ሰላማት። ኣብ ናይ ሎሚ መደብና ካብ ንሪኦ እዚኣ ቪድዮ ትሪእዋ ዘለኹም ጳውሎስ ኣብኡ ንሪኦ ኣለና። ንሱ ኣብ ጽርግያ ኮይኑ ኣብ ማእኸል ማኪና ተኸቢቡ። ሕጂ መሊኦ እየ እንዴ ናይ መወዳእታ ኣብፂሕካኒ ኢኻ። እዚ ወተፋክ ሕጊ ትብሎ ዘለኻ ፅባሕ ኣብ ኣፍ ደገ ገዛ ናትካ ክመፅእ እዩ። ናተይ ጸግዒ ኩሉ ግዜ ሓቂ እዩ። እዚኣ ጥራሕ እታ ንዓይ ሓንቲ ኣድቫንቴጅኩም ክትሃርሙኒ ከለኹምሲ ብዙሓት ምሳኹም ኮይኖም ሃርሙኒ ብክልቲኡ ማለት እዩ። እዚኣ ጥራሕ ናተይ ዲስኣድቫንቴጅ። ከምኡ እውን እዚኦም ብቻ ይኾኑ። ዘይጭቆዖ ቅጫ ተሕሮ ኣነ ሃካይ ምስ ሰብ ዘይፈልጦ። ኣመለኩም ነገር ኣይትኽደለይ ሰርሒኻ። ብዘየገድስ ንጽምሙ ግዜ እንተነወ። እዚኦምን እዚኦምን ኣብዚ መደብ እዚ ክንሪዳ ሰናይ ምክትታል። ፀሓይ ንጎ ትመስል ግርማ ኣየ፣ ፀሓይ ንጎ ትመስል። ሰላም ሰላም፣ ከመይ ትኾን ደቂ ዓበይቲ? ኩሉ ነገርኩም፣ ጥዕናኹም፣ ትምህርቲ፣ ቤተሰብ፣ ኩሉ ነገር ሰላም ከም ዘሎ ይምነየልኩም። ኣነ ናይ ሎማዓንቲ ቪድዮታት ድማ ብጣዕሚ ደስ ደስ ዝብሉ ዘዘናግዑን ዘምህሩን ቪድዮታት ዘርኹም ቀሪበ እኒኹ። ላይክ ተዘይገርኩም ላይክ ግበሩ፣ ሳብስክራይብ ዘይገበርኩም ሰባት ድማ ሳብስክራይብ ብምግባር ጀምርዎ። ንኸድ ናብ ቪድዮና። ኣነ ናይዛ ዓለም ነገር ብጣዕሚ እዩ ዝገርመኒ። ሃብታም ኔርካ ትደኪ፣ ጥዑይ ኔርካ ትሓምም፣ ጽቡቕ ትጓዓዝ ብህይወት ዝነበርካ ትመውት። ሓደ ሓደ እዋናት እታ ምስ መትና ንቕበረላ ሳንዱቕ ሬሳ ወላ ሓደ ሰብ እኳ ይጥቀመላ። እቲ ዝሰርሓ ክሸጣ ይጥቀመላን እዩ። እቲ ዝገዝኣ ኸኣ ነዚ ዝሞተ እዩ ዝገዝኣ፣ ኣይጥቀመላን እዩ። እቲ ዝሞተ ኸኣ ኣይሪኣን እዩ። እዛ ህይወት እዚኣ ግን ትርጉም ከም ዘይብላ በዛ ኣብነት እዩ ዘረድአካ። እቲ ንዓኻ ክኾነካ ዝኽእል ምስ ደቂ ሰባት ፍቕሪ፣ ምስ ሕልናኻ ምትዕራቕ፣ ምስ እግዚኣብሔርካ ምፍቓር እዩ እቲ ዝዓበየ። ካልእ ኣብዚ ምድሪ ዝግበር ነገር ከምቲ ንጉስ ሰሎሞን ዝበሎ ሓድሽ ነገር የለን። ናይ ኮንትነት ኮንቲ እዩ። እቲ ዘይበርስ ዘይሃስስ ፍቕሪ ጽቡቕ ሕልና ምውናን እዩ። እምበር እዛ ዓለም እዚኣ ምዛ ንሪኣ እያ። ወላ ሓንቲ ሓጎስ የብላን። ኩሉ ዝሃሎ ሃሊካ ገዲፍካያ ምኻድ እዩ። መግብታት መጺኦም ኣለዉ ንኺበሉ ንስርዓዮም። ሽሮ፣ ሽሮ ደሓን ኣይፈትወካ ይጽልኣካ፣ ሓሙሽተ ሂበካ ኣለኹ። ደርሆ! ደርሆ መቸም ምስ ደርሆ ዘለኒ ፍትወት ጽቡቅ ጌርኩም ትፈልጡ ኢኹም። ቁጽሪ 2። እወ፣ ደርሆ ፈቱ እንድየ ግን ዕድል ክንብ ካልእ ዝፈትዎ ኣሎ ካብ ደርሆ ንላዕሊ። ጥሕሎ። ጥሕሎስ ሓደ ሰብ ዝዕወተለይ ስኢነ ኣብዛ ጀርመን። ክሳብ ሕጂ ጥዒመ ይፈልጥኒ። ጥዒመ ይፈልጥኒ። ሓደ ሰብ ዝዕወተለይ ስኢነ ደሓን ሽዱሽተ ሂበ ኣለኹ። ሰላጣ ሸሞንተ። ሕልበት፣ ኣይ፣ ትሽዓተ። እሺ፣ እዞም ኣሕዋተይ፣ ናይ ሎማዓንቲ ናይ ዓዲ ኣምሓራ መግቢ ድዩ? እዚአን ናይ ዓዲ ኣምሓራ እዩ ትኾን ኣይፈልጥን። ሳብስክራይብ ገይርኩም ንዒ፣ ደሓን 10። ላይክ ተዘይገርኩም ስጋ ሲዲ ክሳብ ላይክ ግበሩ። 10። I love you guys. እወ። Peace out. ምስ ስጋ ጽቡቕ ፍቕሪ እዩ ዘለና ኣርባዕተ። ገዓት። ኣነስ ምስ ገዓት መን ይባኢስኒ ይፈልጥን። ኣብ ዝኾነ ሰብ እንዲ ገዓት ዝፈቱ፣ ኩሉ ሰብ እንዲ ገዓት ዝፈቱ። ንዓይ ግን ምስ ገዓት መን እዩ ኣባኢስኒ ኣነ ኣይፈልጥን እየ፣ በቃ ኣይፈትዋን እየ። ከይትኹርዩ፣ ኣይፈትዋን እየ። ገዛኹም ተመጺኡ ደሓን ገዓት ገለ ኣየሸግረኩምን እየ። ሸውዓተ ደሓን ንሃቦ። ሓምሊ ይመስለኒ። ዓደስ! ካብ ሙሉእ ዓለም መግቢ ዝፈትዎ ዓደስ እዩ። ዓደስ እዩ ዝፈትዎ። ዓደስ ክፈትዎ መዓት እዩ። ጽቡቕ ገይሩ ተሰሪሑ ዓደስ ዝፈትዎ እሺ፣ እዞም እንታይ ምዃኑ ኣሕዋተይ፣ ናይ ሎማዓንቲ መደብ ልዕሊ ደርሆ። እዚአን ይመስላ ነይረን። ስለዚ ገዛኹም እንተመጽየ እንታይ እንታይ መግቢ ትቕርቡለይ ፈሊጥኩም ኣለኹም። ኣየሳእነና። ጋዜጠኛ ነሽ ካብ ሃገረ ጀርመን። የቐንየለይ። ክሓተካ ዶ ጎጉል ሓወይ? ፍልጠት መሊኡካ ኢና። ፈሲሱ። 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 እንግሊሽ ጽቡቕ ኢኻ ትመልኽ። ከመይ እንተበሉኻ? ክሓተካ እየ። እሺ። እስኪ ዝደለና ግዜ ንጠቀመሉ እስኪ ቁም ነገር ንዕልል። I love you እንታይ ማለት እዩ? I love you, I love you, I love you, I love you. ወይ ጎጉል። ሕነ ምፍዳይ ማለት እዩ። ሕነ ምፍዳይ። I love you? እወ። ዋ። ኣንታ ርእሲ ዱባ፣ ኣንታ እዚ ርእስኻ መዓኮር ድዩ? I love you ማለት ክነግረካ የፍቅረኪ ማለት እዩ። እንታ ዝብራ ሓወይ፣ ንሱ እንዳዓሉ። ምፍቃር ማለት እኮ ሕነ ምፍዳይ ማለት እዩ። ምፍቃር ሕነ ምፍዳይ። ኩላ ተሰዲዳ ሓንቲ ኣደ በይና ዝተረፈትላ ኣብ ዓለም ኤርትራ ጥራሕ ክትከውን ትኽእል ኣብ ታሪኽ። ንርስዖ ከይመስለኩም። By the way፣ ኣይረሳዕናዮን ዝብል ሰልፊ እንከላይ ንዓኹም ኣይረሳዕናዮን ከም ንብለኩም ኣይትረስዑ። ኣንዛና ከም ደም ስኒ ውሒጥናዮ ማለት ደስ ኢልና ኣሎ፣ ሽኮር ሽኮር ጥዕመና ኣሎ ማለት ኣይኮነን። ሃገር ኣባዲምኩማ ኢኹም። ሃገር ኩሉ ዘለዋ ከም ትነግፍ ጌርኩማ ኢኹም። You have to፣ ንስኹም ሙሉእ ሬስፖንሲቢሊቲ ክትወስዱ ኸኣ ይግብኣኩም። መጀመርያ ነጥቢ። የስ፣ ዓጊብና ኢና፣ ዝሓለፈ 20 ዓመት ነዛ ሃገር ኣውዲቕናያ ኢና፣ ነዛ ሃገር ኣይኮንናያን ክትብሉ ይግባኣኩም። ይቕሬታ ክትሓቱ ይግባኣኩም ተደቢርኩም። ካልኣይን ሳልሳይን ነጥቢ ድማ ኣብ ኤርትራ ኣብዚ ሰዓት እዚ ኣብ፣ ሶሪ፣ ኣብ ኢትዮጵያ ትማሊ ኣብ ዝተገብረ ናይ ሕብረት ኣፍሪቃ ኣብይ ኣሕመድ ንካርታ ኤርትራን ካርታ ሶማልን ዘካተተ ኣብ ናቱ ካርታ እትይዋ። ንዝሓለፈ 20 ዓመት ብልኡላውነት ንዛረብ እንተለና ብሰንኪ ሕምቀትን ውርደትና። ዝሓለፈ 20 ዓመት ሓያል ሰራዊት፣ ሓያል ዓቕሚ፣ ሓያል ቁጠባ፣ ሓያል ህዝቢ ሃኒፅና ነርና እንተንኸውን ግን ሎሚ ብልኡላውነትና ንዛረብ ኣይምሃለና። እንታይ ስለ ዝተረኽበ ኢና ክሳብ ሕጂ 30 ዓመት ኤርትራ ንኤርትራውያን ንብል ዘለና? ንምንታይ ኤርትራ ንኤርትራውያን ኣብ 1993 ብረፈረንደም ብመስዋእትና ብቅልፅምና ንኢትዮጵያ ሰጒግና ኣረጋጊፅና ኢና? ስለምንታይ ኢትዮጵያ ትደፍረና? ስለምንታይ ኢትዮጵያ ትተናኾለና? ቢኮዝ ስለ ዝሓመቕና፣ ኣደዳ ስደት ጌርኩም ስለ ዘድፈርኩምና፣ ኣብ ኢትዮጵያ ስደተኛታት ኮይንና ስለ ዝርእዩና ዘለዉ፣ ስለ ዝነዓቑና፣ ኣንዒቕኩምና። ስለዚ ንጎ ንጎ ብልኡላውነትና ይዋዘዩ። ብልኡላውነት እስራኤል ግን ክትዋዘ ይትኽእል ኢኻ። ብልኡላውነት ኣሜሪካ ግን ክትዋዘ ይትኽእል ኢኻ። ብልኡላውነት ጀርመን ክትዋዘ ይትኽእል ኢኻ። እምበርከ ክሩኩዑልካ እዮም ሓው መልክዕ። ኣብ ኣስመራ ኣበይ ዓድኻ ኣይበሃልን። ኣነ ሕጂ ኣበይ ዓድኻ ንሰብ ኣይብሎን። ምሳኺ፣ ምሳኺ። ሃመማ ኮይንኩም ብጥቃ ኣይትሓልፉን። ከምተን ካልኦት ኣዋልድ ከይመስለካ እግረይ ከፊተን ማንም ዝህብ። ኣብዚኣ ክትገብረኒ ኣለካ ቅድሚ እዚኣ። ተረዲእካ ኣሎ? እዚ ድንቆር ኣተሓሳስባ ሒዝኩም ኣወዳት ኣወዳት ትበሃሉ። ሽዱሽተ ኮይንኩም ተደሚርኩም ሓንቲ ፍርንጭት ኢኩም ንዓይ። ተረዲእካ ኣሎ? ሓንቲ ሰብኣይካ። ጓል ክብሮም ኪዳነ ተስፋይ ዘርኣይ ጓል ዓዲ ቀይሕ ኣዳሙ ይበሃል እወ። ኣውራጃይት ኮይንኮ ዘይኮንኩ ብደመይ ማራ ዘኩርዐኒ ነገር ስለ እቲ ሕቶ እሱ ነበረን እኮ ላላ። ሕጂ ሰክቱ እሞ። ኦኬ። ሃመማ እውይ፣ ናይ ታክሲ ከዓ ዶ ይብለይ። ኣብዚ ከዓ ብስ ትግርኛ ዛረቡ ይረክብ ዶ ኸውን? ሰላም ዝሓወይ፣ ትግርኛ ትኽእል ዶ ትኸውን? ትግርኛ? ኢ፣ እንታይ ደሊኸ? ወይ፣ ንእሽቶ ናይ ታክሲ ተሸጊረስ ክትሕግዘኒ ድለይ። ኣይ፣ ኣነ ደኣ ትግርኛ ኣይክእልን እየ። እስኪ ሜቢ እዛ ሓበሻ ይመስለኒ። ዝዓርከይ። ሰላም ብራዘር። ሰላም፣ ሰላም። ትግርኛ ዝዛረብ ዶ ትኸውን? ወይ፣ እንታይ ክሕግዘኩም ብራዘር? ኣብዚኣ እዛ ሓፍትና ናይ ታክሲ ተሸጊራ ኣላ። ንእሽቶ ናይ ታክሲ ተሰጊረ ዝሓወይ፣ እስከ ትሕግዙኒ ደልየ። ያ። ወይ፣ ኣነ ትግርኛ ዘይዛረብ ብራዘር፣ ካብ ሰብ ንሓግዘካ። ኣብዚ ከባቢ ክንደይናይ ከይትረኽቢ ትግርኛ ዝዛረቡ፣ ግን መሓገዝኩኺ፣ ኣነ ከዓ ትግርኛ ኣይክእልን እየ። በል እስኪ ፈጣሪ ሓግዝኪ። ወይ፣ እሺ። ሓንቲ መዓልቲ ምግቢ ለይምብላዕ ዶ ትሸኪ ወይስ 10 ዓመት ሴክስ ለይምግባር? 10 ዓመት? እወ፣ 10 ዓመት። ይኾነ ሓንቲ መዓልቲ ሰሙን ሙሉእ ምግቢ ለይምብላዕ እሸኒ። ፍቕረይ፣ ብጣዕሚ ግን ፈትየካ ኣነ። ኣነ ልክዕ ፈትየካ። ፈትየኒ ኢኺ? እሞ ኣልጋ ድማ ንሕዝ? ወይ ፍቕረይ፣ እሲ ተይ እናስተሃልና። ቅድሚ ሓዳርስ ምንም ኣይንገብርን። ቅድሚ ሓዳርስ ምንም ኣይንገብሪ? በቃ እሺ፣ ችግር የለን። ደሓን። ጥዕና ይስውን እውን ብርኾነልኩም ዘርሞ ዘርሞ፣ ዘርሞ ዘርሞ። ኤማ፣ እንታይ ትገብር ኣለኻ? ክስዕመኪ ኖርማል። ቅድሚ ሓዳር ምንም ኣይንገብር እኮ ምስ ዓምደ እኮ እዩ ዘካትት። ቅድሚ ሓዳር ምንም ኣይንገብርስ ምስ ዓምደ ይካትት እዩ? እዋ። ዋይ፣ ኖርማል። ፍቕረይ? ወያ። ሂማን ሄር እባ ግዘለይ። ሂማን ሄር ግዘለይ? እዋ። ቅድሚ ሓዳርስ ምንም ነገር ኣይንገብር ኢልክኒ? እዋ። እዋ፣ ቅድሚ ሓዳር ምንም ኣይንገብር ማለት እኮ ጭፍረይ መስርሒ ናይ ሂማን ሄር መግዘን ኩሉ ነገራት ሲ ለይምግዛእ ለይካትት እኮ እዩ። እዋ ዶ? እዋ፣ ሓዳር ምስ ገበርና ግን ገዘልኸ እሺ። ወሎ ሳቂ፣ ወሎ ሳቂ። ኣብዚ ሕጂ እዋን ይጭነቕ ኣለኹ፣ ኣብ ሕማቕ ኩነታት እየ ዘለኹ ንትብሉ ሰባት እዛ ልምምድ እዚኣ ግበርዋ። ቅድሚ ሕጂ ዘሕለፍኩምዎ ሕማቕ ኣጋጣሚ፣ ዘጨንቕ እዋናት ትብልዎ ብምሉእ ብሓደ ጸሓፍዎ። ጸሓፍዎ፣ ኣቐምጥዎ። And then ሽዑ እስከ ኣስተውዕሉ፣ ነዚ ኩሉ ዝሰገርኩሞ እኮ ንስኹም ኢኹም። እዛ ሕጂ ኣጋጢማ ዘላኸ ከመይ ዘይትሰግርዋ ነዚ እንድሕር ክትሰግሩ ክኢልኩም። ስለዚ ፕሊስ ንነብስኹም ክረዲት ሃብዋ። ነብስኹም እዚ ነገር እዚ ክትሰግር ካብ ከኣለት፣ እዚ ሕጂ ኣጋጢሙ ዘሎ እውን ክትሰግሮ ትኽእል እያ። ስለዚ ጀስት ክረዲት ሃብዋ። You know፣ ኣእምሮና ሓደ ነገር ከጋጥም ከሎ መወዳእታ ዓለም ገይሩ እዩ ዝነግረና። ግን ኣይኮነን። ግን ኣይኮነን። ኣብቲ ናይ ቅድሚ ሕጂ ዝሓለፍናዮ ጸገማት ወይ ድማ ቻለንጅታት እውን ከምኡ ኢሉና ነይሩ። ግን ሰጊርናዮ። ስለዚ ፕሊስ ዶንት ፎርጌት ዳት። ነዛ ነገር እዚኣ ኣይትረስዕዋ። ዝኾነ ሓገዝ ናይ ቴራፒ ኦር ናይ ሄሌን ኣገልግሎት ትደልዩ እንተ ደኣ ኮንኩም ከዓኒ ኣብ ኢንስታግራም ቮይስ መሰጅ ስደዱለይ። Have a good day. Peace and love, guys. ኣበይ ኢኻ ትቕመጥ ንስኻ? ጀርመን፣ ጀርመን፣ ጀርመን እየ ዝቕመጥ። እውይ፣ እውይ ሕርር፣ እውይ ሕርር ኢኻ ትብል። ኣበይ ኢልካኒ? ጀርመን፣ ጀርመን፣ ኣይሰማዕኽን እንዲኺ? እውይ፣ ኣታ ናይ ጀርመን ዲኻ? ልክ እንዶ ዘረባ ኣብዚሕካ? እዋ። እዋ። ይሂ ደስሓቕ ኣለኹ። እዋ። እንታይ ደኣ? ክበኪ ነይርኒ? ምዃን ሓቅኻ ኢኻ። ናይ ጀርመን እንዳበልካኒ ደኣ ክበኪ እዩ ነይሩኒ። ኮፍ ፊቕ ዶ ክብል በጃኻ? ዋ። እንታይ ዲና ናይ ጀርመን? ናይ ጀርመን ደኣ ጽባሕ ጽባሕ ትመጽእ። ግዳ ግዜ ይቀትልካለይ። ሕጅስ ናይ ካናዳ ተረኸብኩ ደኣ ቻው። ናይ ካናዳ ኢኻ ከኣ መሲልካኒ ነይርካ። ቻው ተይልኪ ደኣ እሞ ቻው። ዋ። ሕርር ክትብሊ ኢለ ኸኣ እምበር፣ ኣነ ኸኣ ናይ ጀርመን ኣይኮንኩን። ዋ። ኣንታ ጠረምዘሎ! ና! ሃይላንድ ትገዝእ? ሃይላንድ! ካበይ ጸዊዕካ ለውዚ ምጺኻስ? ሃይላንድ! ኒጋ! ዝበረዘ ድዩ ወይስ ሃይላንድ እዚ? ሃይላንድ! ብሰዓት እዚ ድዩ እዚ ሃይላንድ እዚ? ሃይላንድ! ኒጋ! ትብጥካ ዶ ኮይና? ጋሕማ ደኻ! ጋሕማ እምበይ! ለለካ። ናይ! ያ፣ ያ፣ ያ! ብራቮ፣ ኸዘ! ኦይ፣ ዛዕታ! ዛዕታ! እስኻ ጸዊዕኻ ጠራም ዘሎ? ለሉ ሌላ፣ ለሉ። ያ። ሳይለንት ብራዘር። ከመይ ኢኻ እሞ? እሞ መዓስ ኢና ዴት ክንወጽእ? ዕለት ክንደይ? ደይታ ክሳይ እያ ደሓን እዚኣ ፈልጣ እያ። መራኸቢ ሻሂ ክንሰቲ ትብለካ ኣላ፣ መዓስ ትብለካ ኣላ። እወ፣ ምልላይ፣ ምልላይ ድዩ ደይ? እወ፣ ደይታ። ንስኹም ከ ካበይ ትገደድኩም ኢኹም? ዴት እኮ እያ ኢልሃካ፣ ዴት እኮ ዕለት እዩ። ኣይትበል፣ ንሕና ቅድሚኻ ኢና እንግሊዝ መጺና። ደይታ ሲ፣ ደይታ እንታይ ማለት? እቲ ዕለት ኣይኮነን። ደይታ ሲ፣ ኮፍ ኢልካ ሻሂ ትዘራረበሉ መዓልቲ ማለት እዩ። ዓርቢ ወይ ቀዳም፣ ኣነ ከምኡ ዕረፍተይ ናተይ። ብራቮ፣ ትጥዕመካ ጥራይ። ኦኬ፣ ሶ ቀዳም እሞ ንራኸብ? ዋይ፣ መን ዳ ክርእየኒ ለንደን እንዳ ወዲፉ ገፊሑኒ። ሕራይ ደሓን ወረ ሕራይ። ኣበይ ኢኻ እስኻ ትነብር? ኣነ ዋላ ይመጸካ ተዳ። ሶ ናበይ ኢና ክንወጽእ? ናበይ ኢኻ፣ እንታይ ኢኻ፣ what do you do for fun? What do you like to do for fun? ፍንፋን። ፍንፋን። ፍንፋን ደላ። ፍንፋን። ኢዳ ቀልጢፍ ክትጸርፋ ኣትያ መንከ። ኢዳ ወቂሮም። ከምኡ ይኾንኩን ኢለ ዘርኦም፣ ዘርኦም። ፋንሲ እንታይ ኢኻ? ትሰቲ ዲኻ? እንታይ ኢኻ ትገብር for fun? ኣይፈትን እየ መስተ። ስጋ ምብላዕ እፈቱ እየ። ስጋ ከብላዓኪ። ኦ፣ ስጋ። ኦኬ። ላይክ፣ ክስታይ ከይትስሕብኒ ኢኻ? ሁካ ትስሕብ ዲኻ? ኮኳ። ሁካ፣ ሁካ፣ ሁካ። ዋ፣ መንቄሮስ ጋገይ ዲኽ? እንታይ ሁካ? ሹሻ፣ ሹሻ፣ ሹሻ። ዘርኦም ሹሻ። ዋ፣ የበልዮ። ኣነ ወዲ ሓምቢራ። እወ። ኣይ፣ ኣይቀርበን፣ ኣይቀርበን። ዋላ ትንሽ ኣይቀርበን ይኹሉ። ኦኬ፣ ስጋ ጥራይ ኢኻ ትፈቱ ማለት እዩ። እወ፣ ሒዝክዮ ኣለኹ ዶ? ሒዝክዮ ዲኺ? ዋላ እቲ ንእሽተይ ይፈትዎ ድየ ኢልክሎ። እንታይ ማለት እዩ? እወ፣ ፈሊጠዮ ኣለኹ፣ ዋላ እቲ ንእሽተይ። እቲ ንእሽተይ ከዓ እቲ ሽጋራ እዩ። በስ፣ እዚ ቢራ ክትሰቲ ዶ? እንታይ ደኣ እሞ ክትሰቲ ኢኻ? ቢራ እወ፣ ደሓን እየ፣ ኣርባዕተ ሓሙሽተ በፂሐ። እዚ ካብ ዝቆፅላ እዩ ትፈትነ። ተኪላ ከ፣ ተኪላ፣ ተኪላ። ኣሎ ድዩ መስተ? ተኪላ፣ ሻት፣ ሻት። ኣሎ፣ እዚ ሕጂ ጽሒ ክሕጉዝ እየ፣ ኣነ ቁሩብ እቲ ክሳይ፣ እንታይ ይበሃል፣ ኤክስፒሪየንስ ኣለ። ክሳይ እዩ፣ እዚ ዝብለካ ዘላ፣ እዚ ኣብ ፍንጃል ገይሮም ዝብኻ ኣለዉ፣ ንእሽተይ ብሓንቲ ግዜ ዝመዓጉ። ከይደሲ፣ ከምኡ ዕማኹ ነይራ ብሩኻ ዘርኢ፣ ኣቦ ይብለኩም ኣለኹ፣ ሓንቲ ከምዛ ዕትሪት ነይራ ሓንቲ። እሰን ምሽ ሕጂ ትሪኡ፣ ኣብዚ ክስታይ ምሽ ትሪእዎ ክብርኻ ዘርኢ፣ ኣብዚ፣ ንዓና ኮጊሁ፣ ነዞም ሲንግል ኮጊሁ ምሽ መጺኦም፣ ዕምባባ ህወን እዮም ምሽ ብሩኻ ዘርኢ፣ ዕምባባ ምሽ ህወን እዮም። ከምዚ ገይረን ሽዑ ሽትት ኣቢለን ሓንቲ እግረን ፍንጥልዋ ኣቢለንሲ፣ ኦ ማይ ጋድ እብላ። ኣጨኑን እኳ ብሩኻ ዘርኢ፣ ጨና ዝበሃል እኳ የብሉ፣ የብሉን ጨና። ኣልዕል ቢለንሲ፣ ኦ ማይ ጋድ፣ ማይ ላቭ። ዋ፣ ኣትን፣ ኣትን፣ በስመ ኣብ ወልድ መንፈስ ቅዱስ። ኣትን ዓገብ። ዓገብ በጃ። ዋ፣ ኣቦ ጨና እኮ ዘይብሉ። ዋ፣ ኣነ ተጋግየ ክኸውን ኣለኒ ኢለ። ኣቦ ይብለኩም፣ ተጋግየ ድየ ደኣ፣ ወይ ናይ ሕሳር እየ ዝርኢ ዘለኹ ኢለ። ከይዳ ኻ ካልእ፣ ከይዳ ሓንቲ ከይደ። እብላ፣ ደይብላ። ዋ። እንታይ ጨሪክን ኢኽን ሓንቲ እግርኽን ሓፍ ተብላ? ሓንቲ እግሪ ሓፍ ኣቢለን። ኦ፣ ማይ ላቨይ። ተረዲእካ? ማር ንስኻ ብርእሲ ናትካ ኣይኮንካን ትኸይድ ዘለኻ፣ እሺ? ዶም ኮንካ ኸዳ እምበር ንሓደ ወዲ ሰብ ምስኻ ክስሕቅ ክጻወት ከሎ ከተኽብሮ እዩ ዝግባኣካ። እዚ ትዛረቦ ዘለኻ ንስኻ ሕጂ መሊኦዮ እንዴ ናይ መወዳእታ ኣብጺሕካኒ ኢኻ። እዚ what the fuck ሕጊ ትብሎ ዘለኻ ጽባሕ ኣብ ኣፍ ደገ ገዛ ናትካ ክመጽእ እዩ። ብቪድዮ ናትካ እዩ ዘሎ፣ እሺ? ንኣብነት ኣብ ቲክቶክ መጺና ካብ ነፍሰይ ጀሚርካ ሓሪቕና ብዙሕ ነገራት ክንዛረብ ንኽእል ኢና። እሺ? ቲክቶክ መጺና ብዙሕ ነገራት ክንዛረብ ንኽእል ኢና። ማር፣ ማራ ቱ ማች፣ ናትካ ቱ ማች ኮይኑ ኣልሒሳትኒ፣ ከምዚ ገይራትኒ። ስማ፣ ወይ ሓሳዊ፣ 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 ሓንሳእ፣ ሓንሳእ። ሓንሳእ ኣዛርባ እሞ እንዳ ታሸላ ክትዛረብ እንዳ ታሸላ። ማርያም ሻላ ብጣዕሚ እንታይ ትሕሱ ንስኻ ሰብኣይ እንዲኻ ሰብኣይ ኮንካ ትርር ኢልካ ዘይትኸይድ ትርር ኢልካ ዘይትኸይድ። ኦኬ ፅናሕ ጎጆ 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 ሓንቲ ንግበሮ ንኣብነት እዚ ወዲ እዚ ነይ ጎጆ ሓንቲ ሻዕ ማርያምን ማርያምን ኣዛርበኒ ጎጆ ናብ ፋሚሊ ዘለኹም ናብ ፋሚሊ ዘለኹም ንኣብነት ንስኻ ፍቕሪ ክህልወካ ክእል እዩ። ሓቂ ዘረባ ተዛረብ፣ ማዕተብካ ተዛረብ። ንዓይ ንፍቕሪ ክትሓተኒ ከለኻ ኢልካኒ፣ ኣነ ሰገን ኢልካኒ። ኣብ ሕልሚ ለይቲ ናተይሲ ኣዛሪብካኒ፣ ሕሪቅካኒ። ኣብ ሕልሚ ለይቲ፣ ኣብ ሕልሚ ናተይሲ ኢልካኒ። ኣነሲ ክልሕሰካ ሓዲረ ኢልካኒ ኣይበልካን። ንማዕተብካ፣ ንማዕተብካ። ደሓን ሕጂ በሊ ዛርብየ በሊ። ወለላይ ተዛረባ። እንታይ እዩ ዝሓፍተይ? ዋ፣ ኣንታ ንስኻ እኮ ኢኻ። መን? ንስኻ። ኣይ፣ ኣትዮ ሃሳስ እኮ እየ። ኣረ ለባም ኢኻ። ሃሳስ እየ ኣነስ። እንታይ ድዩ ለይቲ ለይቲ እዚ ቅዱስ ሚካኤል ዝረገጾ ሸይጣን መሲልካ ትረኣየኒ ኣለኻ? ሃሳስ ስለ ዝኾንኩ እኮ ነው። ጸገም የብሉ፣ ባዕለይ ከልብመካ እየ። ጥራሕ ኣብ መርዓይ ወርቂ ሸላሊምካ ውሰደኒ። ኣተ ይኾነ ብወርቂ በረቂ የዋጸኒ ኣነ። ዓርኪ ክሕዝ ተኾይነስ ሃብታም ክኸውን ኣለዎ፣ ሚልዮኔር ክኸውን ኣለዎ፣ ገለ መለ ትብልስ፣ are you dumb? Are you stupid? ኣቦኹ 80 ዓመት ገይሩ ኣሎ፣ ቅርሺ ግን ሓዘ። ኣቦኹ 70 ዓመት ገይሩ ኣሎ፣ ምስ ድኽነት ግን ትኽ ትንፋስ ይዕሩኽ እዩ። ስምዒ፣ ቴስታ ገይሩ። ስምዓኒ እንዶ፣ ተይ፣ ጓል ገለ ሓኺርካ ኣይትፈልጥን ዲኻ? ጥዒመ ኣይፈልጥን እየ እብለኪ ኣለኹ። ጠቕላላ ኣደኻ ካብ ትወልደካ? ወላ፣ ወላ። ኦ ማይ ጋድ፣ ኢሂ፣ ጸዓዱ ገለ ወላ። ወላ፣ ወላ፣ ሎማዓንቲ ሕጂ ናይ ምጥሪ መጺና ኣለዋ ዘብጤ። ነይ እምበር ወላ ጻዕዳ ገለ ጥዒምካ ኣይትፈልጥን ኢኻ? ወላ፣ ወላ ጥዒመ ኣይፈልጥን እየ። ኦ ማይ ጋሽ፣ ሓቅኻ እንዲኻ እስኻ ዳኒ። ናይ ክንደይ ዓመታት፣ ክንደይ ዓመት ጌርካ ኣለኻ እሞ ዕድመኻ? ዕድመ ዳ ኸይደ፣ ሕጂ ዳ ኸይደ ኣሪገ። 28 ቀሪበ። ወዲ 28 ዓመት ኮንካስ ምጥሪ ጥዒምካ ዘይትፈልጥ? ዋ። What the fuck? ባምቡላ እኮ ገዚኤ። ገደደ። እንታይ ትገብሮ ባምቡላ ዳ? ጣጣ ብላ። ዋይ፣ ይሕሸካ ጓል ተስኢንካ ደኣ ባምቡላ ተውፅኦ። እንታይ ደኣ እሞ በቃ እሳ ትሓይሽ ተረዲኦን ቁሩብ ድምፂ ስለ ዘይብላ ትሰክፈካ ቁሩብ። ክንደይ ጌርካ ደኣ ገዚእኻያ እታ ባምቡላ? ጣጥ ከብላ። ነይ፣ ነይ፣ ክንደይ ሂብካ ገዚእኻያ? ሕስርቲ እንደ ገዚአ ሕጂ እዚኣ ኣይትዛረብኒ። ሕጂ ጊፍት ተኣኪበ ቁሩብ እንድሕር ኣብዚኣ ሰይዶምለይ እስታይ ክገዝእ እየ። ኣናብስ ገለ እንተመፂኦም ኣብዚ ቁሩብ እዋን ጌም ክፃወት እየ። ሽዑ፣ ኣለዋ እዚአን ናይ ጃፓን ክገዝእ እየ። ሕጂ እዚኣ ገዚኣ ዘለኹ ናይ ግዝያዊት እያ፣ ተረዲእኽኒ? ርእሲ ኣለዋ፣ ገለ ኣለዋ ኢለዮ እምበር የብላን። ርእሲ የብላ፣ ገለ የብላ፣ ልክዕ ባኮ እያ ትመስል። ምጥሪ ጥራይ ዘለዋ፣ ምጥርን መዓኮርን ኣለዋ። ተረዲእኽኒ? ብልጫ፣ ኣቲ ኸሰይ ተብልያ ታቴ። ኣቲ ኸሳ ብልያ ዛቴ በጃኹም ሰሓብ ስኢነ። እዚ ገዛ እኮ ደብሪ ይኮነ። ሸነን ደይብለሉ ኸመይ? እ? ኣነ ብልጫ፣ ኣነ እንትርፎ ፈጣሪ ሰብ ኣይፍርሓንን። ዝሓበጠቶ ይተኮስ። ዲስኮ ቀይርክዮ ካንሸሎ ቀስ ኣብልያ። ዲስኮ ተቐይር። ዲስኮ ይቀየር፣ ዳንኬራ ይቀየር። ገዛ ይብለካ ኣለኹ፣ ፍኒታ። ቴፕ ቀስ ክተብልና ኣይትኽእልን ክንጽሕፍ፣ ክንሰርሕ ኣይንኽእልን። ኣየብልን። ካልእ ተለካ ተዛረብ። ብዛዕባ ምንታይ እሞ ምሳኺ እንታይ ዘዘራርብ ጉዳይ ኣለና? ሓደ ቀዳማይ ነገር ኣነ ብጣዕሚ ዘድንቖ ውፉይ፣ ብጣዕሚ ዘድንቖ፣ ዋላ ምስ ውልቀ ሰባት ክዘራረብ ከሎ ዲስፕሊን ኣለዎ። ክንድዚ ኣይትረኽበሉን ኢኻ። ዋላ ምስ ውልቀ ሰባት ክዛረብ ከሎ ውፉይ ዲስፕሊን ኣለዎ። ከምዚ ሰባት በዓል እኮ ከምዚኦም፣ ከምዚኦም ገለመለ ኣይብልን እዩ። ዋላ ሕመይታ ተምጻእኻሉ ስግር እዩ ዝብላ። ይፈልጥ እዩ፣ ራእሳን እዩ። ኣንበሳ እዩ፣ ብጣዕሚ እየ ዘድንቖ። እዚ ካብ ውልቃዊ ባህርያት እዩ። ልክዕ እታ ሚድያ ዝዛረባ ብዲስፕሊን እዩ ዝዛረበካ። ዋላ ናይ ካልኦት ሰባት ኣጀንዳ ኣምጺኻ ክተላፋልፎ ክተዛርቦ እንተደለኻ፣ ኣነ ተዛሪበዮ ብዙሕ ደዊለሉ ይፈልጥን እየ፣ ኣይረኽቦን እየ። ብኖርማል ኣይረኽቦን እየ። ወይ ኣብ ኣኼባ ወይ ኣብ ገለ ዘይኮይኑ እምበር። ወይ ኣብዚ ኣጋጣሚ እዚ ናይ ኣኼባ ናይ ቃልሲ በጋጣሚ ተዘይኮይኑ እምበር ብዙሕ ኣነ ግን ንፉዕ እዩ ብጣዕሚ። ጓል ሓማትካሲ እንታይ ኣካያ ንዓኻ? ዘማይ ትኾነላ ማለት እዩ። ሓፍታ ድያ? ዋይ፣ ዘሙ ብላዕ። ኣይ፣ ክሓስበሉ እየ፣ ክሓስበሉ እየ፣ ናይታ ቆልዓ ደሓን። እዚአን ቅድም ፍለጥ። ዋይ። እዚአን ኣላሙዲ ቅድም ትባክ። ዋ። እንታይ ጓል ሓማትካ ኢልካ ዘረባኸ? እንታይ ጓል ሓማትካ ኢልካ ዘረባ? ኣይ፣ ኣብ ፖለቲካ ሰኹዒናዮም ቆልዑ ደቅና ይጠፍኡ እዮም ዘለዉ። እንታይ ሽግሩ ዳ ኢዳ እዚ ዳ ደቂ? እንታይ ጓል ሓማትካ ኢልካ ዘረባኸ? ናይ ምንታይ ጓል ሓማት እዩ? ንዓይ ተረዲኻኒ ሰልጠነ ሓመ እዩ። እንታይ ከዓኒ እታ ሓማትካ መን እያ ትኸውን ዘላ? መን እያ ሓማትካ? እ? ሓማትካ ማለት መን እያ? ሓማቲ ዳ ነታ ዝወለድካያ ጓላ። ነታ ሰበይትኻ፣ ነታ ሰበይትኻ ጓላ። ነታ እወ፣ ንሰበይተይ፣ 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 ያ። እሞ እንታይ ደኣ እሞ ጓል ሓማትካ እንዳ ትኸውን ዘላ ሰበይትኻ። ጓል ሓማተይ ትኾነላ። ባዕ ረሲዕናየን ዲና እዚ ባዕ ረሲዕናየ ሓቂ ዘረባ። እምበር ሒዘየን፣ ሕጂ ዳ ሒዘየን። ሕጂ ሒዘየን። ብእንግሊሽ እንታይ ይበሃል ሓማት? ናብ እንግሊዛዊ እንዲኻ ኮንካ እታ ጎጃ ዓርከይ? ባዕ፣ ትግርኛ ዘይከኣልናዮ ብእንግሊሽ ንገረኒ ትብለኒ? ኖ፣ ማለተይ ሲ፣ እንታይ ደኣ እሞ ኣለካ ኢዳ ጎጃ ዓርከይ? እንታይ እሞ ኢና? ጎጃ ዓርከይ ተገዳሲ ምርካብ እዩ። በቃ ረኺብካ ኣለኻ ሕጂ። ከስሕቐኩም፣ ከስሕቐና ኢና፣ ጎጃ ዓርከይ። ከስሕቐኩም ኢለ እየ፣ ንእስነተይ እየ። ኣወዳት ካብ ኣካላትክን እንታይ ክፈትወልኪ ይብሉኺ? ይቅርታ። ኣወዳት ደኣ ብዙሕ፣ መብዛሕትኦም ቻፓ ኺነ እዮም ዝብሉ። እስከ ርኢና ንተመልከት። እሺ፣ ዓይነይ ኣፍንጫ። ዓይነይ ኣፍንጫ። ኦኬ፣ እስከ ኣፍንጫኻ እንተመልከቱልኪ። ኣወዳት ብጣዕሚ ተደጋጋሚ ዘደንቑለይ ነገር ከንፈረይና ቻፓ እዩ። ቻፓ እውን ተመልከቲ ብእውነት። ስእሊ። ያው፣ ስርእይዎ ብጣዕሚ እዮም ዘድንቑለይ። ብጣዕሚ እዮም ኣወዳት ዘድንቑለይ። ወይ ቅለት! እንታይ ይብሉኸ? ቻፓኺ ብጣዕሚ እዩ ዝገርም፣ ገለታት ከምኡ ዝዓይነቱ ብዙሕ ተደጋጋሚ እንትን እዮም ዝህቡኒ። እንታይ ይስምዐኪ ከምኡ ክብሉ ከለዉ? ብጣዕሚ ሕጉስቲ እየ። ሕጉስቲ እየ። ወይኔ ከም ፈታነ። ፈጣሪ ብጣዕሚ ዘለኒ ምስጋና ክገልጾ ኣይክእልን እየ። ብጣዕሚ እየ ዘመስግን። ኦኬ፣ ብቻፓኻስ ምክሕቲ ኢኺ ማለት እዩ። ብጣዕሚ። ሓደ ብልቢ ዘፍቅር ሰብን ሓደ ዝፃወት ዘሎ ሰብን ፈላለዩ። ዋላ ናይ ፀወታ ንኣብነት ሕጂ ኣነ ቅድሚ ሕጂ ንኣብነት ነጊረኩም ነይረ። ኣነ ሕጂ ብመሰረቱ ዋላ ኣብ ሓደ ቦታ እንዳተዘናጋዕኩ ገለ ብልቢ ዘፍቅራ ጓል ምስኣ ኖርማል ኮይኑ ሓደ በይኑ ወዲ ንሳ ከዓ ምስኡ ክትስዕስዕ ብመሰረቱ ይወሓጠለይ እዩ። ኣይወሓጠለይ ኖርማል እዩ። ሳዕስዒት ኖርማል እዩ። ከም ኖርማል ክትርእዮ እዩ ዝግባእ። ግን ንዓይ ኣይወሓጠለይ እዩ። ኣነ ከዓ ንካርማ እንዳፍቀርካዮ ከለኻ ፍቕርኻ ክትገልፀላ ኣይወሓጠለይ እዩ። እንዳፍቀርኩኻ ከለኹ ማለት እዩ። ረዲኻኒ ሕጂ እዛ ሰብ እዚኣ ናይ ብሓቂ እንድሕር ነቲ ንፊልም እንድሕር ተፍቂራቶ ተረዲእኻኒ ወፂኣ ሓዳራ ትግበር ኦረዲ። ኦኬ፣ ዘፍቀረን ዘየፍቀረን ሰባት ብኸመይ ትፈላለዮም ትኽእል ድዮም? ናይ ከም ኣፈላላይ ኣለካ ዶ? ያ፣ ኣለኒ። ናይ ብሓቂ ሓቀኛ ፍቕርን ሓቀኛ ዘይኮነ ፍቕርን ከም ፍሉጥ እንድዩ ከሎ። ከሎ ፍሉጥ እንድዩ። ንሕጂ ሓደ ዘፍቀረን ሕጂ እንታይ ድዩ? መጀመርታ ንሰብ የፍቅሮ እየ እምበር የፍቅረኒ እየ ክትብል ኣይትኽእልን ኢኻ 100% ኮይንካ። ግን ኣሎ ገለ ነገር ዝረኣየካ ማለት እዩ። እምበር ኣነ 100% ሕጂ ንሓንቲ ጓል የፍቅራ እየ እምበር ተፍቅረኒ እያ ክብል ኣይክእልን። ከመይ ጌርካ ዳ 100% ካብ ወዲ ፍርዱ የፍቅረክን ኢልካ? ዓይንኻ ምስክሮ እዩ። ብኣፍካ ብመልሓስካ ትዛረቦም ቃላት ተረዲእካን ኣብ ዓይንኻ እውን ይንበቡ እዮም። ኣብ ገጽካ ሃብታም ድዩ ኣቦኻ? ደሓን። ደሓን እዩ። እ? ደሓን እዩ ማለት፣ ከመይ? እንዳ ብሎኬት ኣለና፣ ማካይን ኣለዋና፣ እንዳ ጋራጅ ኣለና፣ እንዳ ጣሕኒት ከ ኣለና። ኣቤት። ሱፐርማርኬት ከ ረሲዕኪ። እውይ፣ ኣታ ሰብስ ብደጊኡ እኳ ይምዘን እዩ። ኣታ ዝያዳይ፣ እንተ ደኣ ኾንካ ዘይነገርካኒ። እንታይ ኢለ ክነግረኪ? ማለተይሲ፣ ኣብ ስራሕ ጸኒሐ፣ ብቦቲክና ሓሊፈ ኢልካስ፣ ኣንፈት፣ ምሻሎ፣ ኣንፈት ትበኒ። ባባ፣ ሃብታም ምዃንካ ኣይትዛረቢ ኢሉኒ። ጌጋ። እንታይ ክረክብ? ደሓን፣ ደሓን፣ ሕጂ ቴሌፎነይ ሕዛ። ሂብክኒ ምሽ? ኖ፣ እሳ ናተይ ኣይኮነትን። ናይ ሓንቲ ዓባይ ሰበይቲ ጎረቤትና እንደ ሂበካ፣ ሕጂ ናተይ ሕዛ። እሺ። ናትካ ኸዓ ሃበኒ። መታን ከይሻቐል፣ ገዛ ኣቲኻ ቀልጢፍካ ደውለለይ። ክድውለልኪ፣ ክድውለልኪ። ሕራይ። እታ ሕቶ ፍቕርኻ ኸዓ ተቐቢለያ ኣለኹ። ስራ ትካለይ ምስ ነገርኩኺሲ፣ ሕራይ ከም ትብልስ ርጉጽ ገይረዮ። እዚኣ ቪድዮ ትርእይዋ ዘለኹም ጳውሎስ ኣብኡ ንሪኦ ኣለና። ንሱ ኣብ ጽርግያ ኮይኑ ኣብ ማእከል ማኪና ተኸቢቡ ናበይ ይኸይድ ኣሎ ከይተረድኦ ኣብኡ ደው ኢሉ ኣሎ። ሕጂ ኸኣ እዚ ጻዕዳ ሰብኣይ መጺኡ ይሕግዞ ኣሎ። ካብቲ ጽርግያ ወሲዱ ናብቲ ኖርማል ጌቬግ ናይ ኖርማል ፓሳንት መገዲ ወሲድዎ ኣድሒንዎ ማለት። ሕጂ ብድሕሪኡ ግን ስለምንታይ ፖሊስ ዘይጸውዐ? ብዙሓት እቶም ቤተሰብ ናይ ጳውሎስ ከምኡ ድማ ሓፋሽ እቲ ህዝቢ እሱ ይብል ዘሎ እኮ፣ ስለምንታይ እዚ ሰብኣይ ሽዑ ሽዑ ፖሊስ ዘይጸውዐ? ሕጂ ግን ምድንጋር ከይፍጠር፣ እዚኣ ቪድዮ ናይ ሰሉስ እያ። ጳውሎስ ሰሉስ እዩ ጠፊኡ፣ ሎማዓንቲ ዓርቢ ኮይኑ ኣሎ። እዚኣ ቪድዮ ሽዑ ሰሉስ እያ ተቀዲሓ። እቲ ንዓ ዝቀድሓ ሰብ ሎማዓንቲ ጥራሕ ናብ ፖሊስ ኣብጺሕዋ። ምድንጋር ከይፍጠር፣ ሓድሽ ቪድዮ ኣይኮነን። ሰሉስ እዩ ተቀዲሑ፣ ጳውሎስ ኸኣ ስቲል እስካብ ሎማዓንቲ ጠፊኡ ኣሎ። ግን ስለምንታይ እቲ ሰብኣይ ናብ ፖሊስ ዘይደወለ? ንእሽቶ ቆልዓ ብዘይ ኣቦን ኣደን ኣብ ማእከል ማኪና ኣብ ጽርግያ ተሪእኻዮ፣ ስለምንታይ ኢኻ ፖሊስ ዘይትድውል? ኣይ ሆፕ ነዚ ሰብኣይ ክረኽብዎ ክሓትዎ ብዛዕባ እዚ ጉዳይ። ሰብ እኮ የድልየንን እዩ፣ ገንዘብ ተሎ፣ ፍልጠት ተሎ ኖ፣ ኖ፣ ኖ። ጠጠው ኣብል፣ ብዘይ ሰብ ኣይከውንን እዩ። ዝገርመኩም፣ በይኑ ዝነብር፣ በይኑ ዝዛረብ፣ በይኑ ዝኸይድ፣ በይኑ ኩሉ ዝገብሮ ሰብ ዕድሚኡ ሓጺር እዩ። ብመጽናዕቲ ተረጋገጸ እዩ። ስለዚ ሰብ መድሃኒት እዩ ንባዕሉ። ከምቲ እንስሳታት ተኣኪበን ዝነብራ፣ ንሕና ደቂ ሰባት ከማን ሰብ የድልየና እዩ። ግን ምስ ሰብ ከይንነብር ብሰላም ትዕቢት፣ ትዕቢት ካብ ሰብ ተርሕቐና ኣላ። ንምንታይ? ጠለባት እንዳብዛሕና፣ ትጽቢታት ካብ ሰብ እንዳገበርና፣ ድሰማማዓኒ ስኢነ፣ ሰብ እኮ የለን ኣብዛ ዓለም እዚኣ፣ ኩሉ ሓሳዊ፣ ኩሉ ሰራቂ። ኣቱም ሰባት፣ ኣረዳድኣኻ እዩ ትህቦ ትርጉም እዩ። እንታይ ኢሉ ሓደ ሰብኣይሲ፣ ኣብ ዓድኹምሲ ከመይ ኢሎሞ ናብ ካልእ ሃገር ምስ ከደ እዩ። ዋእ፣ ናትካ እባ ዝነበርካዮ ዓዲ ከመይ? ሰረቕቲ፣ ሓሰውቲ፣ ቀጠፍቲ፣ ሌባታት፣ ጥዑይ የለን ኢልዎ። እዚ ዓድኹም ከመይ ኢሉ ሓቲትዎ። ኦይ፣ ንዓኻ ከምኡ እዩ። ምኽንያቱ እቲ ዝነበርካዮ ዓዲ 100 ካብ 100 ብኽፉእ ተልዕሎ ተኾንካ፣ እቲ ዘለኻዮ እውን እቲ ክፉእ ክረኣየካ እዩ። እቲ ሓደ ድማ እንታይ ኢልዎ? ዓድኹም ከመይ ኢልዎ ትቕመጦ ዝነበርካ? ለዋሃት፣ ጥዑማት፣ ክንደይ ጥዑማት ኣለዉ፣ ግን ሓደ ክልተ ኣለዉ ሕማቓት እምበር ብዙሕ ጥዑይ፣ ሓጋዚ፣ ለዋህ ኣሎ ኢልዎ። እዚ ዓድኹም ከመይ ኢሉ ምስ ሓተቶ ንዓኻ እሺ፣ እዞም ኣሕዋተይ፣ ናይ ሎማዓንቲ መደባትና እዚአን ይመስላ ነይረን። ሰብስክራይብ ዘይገበርኩም ሰባት ሰብስክራይብ ግበሩ፣ ላይክ ተዘይገበርኩም ድማ ኸዚ ላይክ ግበሩ። I love you guys. Peace out.